ጽጉማት ዜጋታት ካብ ተጸባይነት ተገላጊሎም ነብሶም ዝኽእልሉ ኩነታት ንምፍጣር ሚኒስትሪ ዕዮን ሰብኣዊ ድሕነትን በብግዜኡ ሞያዊ ስልጠናታት ይህብ እዩ። ካብ መቐጸልታ ናይዚ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ብቅዲ ክዳንን ሲንጀርን ዘሰልጠኖም 47 ተምሃሮ ኣመሪቑ ኣሎ። ንጸብጻብ ፌበን ግርማይ ኣብ ሰራ ተወልደ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ን10 ኣዋርሕ ብቅዲ ክዳንን ሲንጀርን ዘሰልጠኖም 47 ተምሃሮ ኣመሪቑ። ብ3 መስከረም ኣብ ዝተገብረ ስነ ስርዓት ምምራቕ ሓላፊት መሰልጠኒ ኮማዊ ማእከል ሚኒስትሪ ዕዮን ሰብኣዊ ድሕነትን ወይዘሮ ጅምዓ መሓመድ ኑር ኣብ ዘስምዐቶ ቃል፣ እቲ ማእከል ዛጊት ኣስታት 3000 ጽጉማት ተምሃሮ ኣሰልጢኑ ከም ዘመረቐ ብምምልካት፣ እዚ ኣካል ናይቲ መነባብሮ ዜጋታት ንምምሕያሽ ዝካየድ ዘሎ ጻዕሪ ከም ዝኾነ ብምሕባር፣ ሰልጠንቲ ንዝቐሰምኦ ሞያ ብስራሕ ከማዕብልኦ ኣዘኻኺራ። እቲ ዓላምኡ ንጽጉማት ተኣምሂሩ፣ ጽጉማት ነዚ ትምህርቲ እዚ ወሲደን ርእሰን ክኢለን ስድረአን ዘመሓድራሉን ስድረአን ዘመሓይሻሉን ኣብኡ ሓሊፈን ከማን ከባቢአን ዝምህራሉን ዕላማ ዝሓዘ እዩ እቲ ሞያ ንምህሮ ዘለና ማለት እዩ። ካብ ተመረቕቲ መንእሰይ ሳልሕ መሓመድን ወይዘሪት ትዕግስቲ ኣሴርን ንኤሪና ኣብ ዝሃብዎ ሓበሬታ፣ በቲ ሰልጠና ዝቐሰምዎ ሞያ ኣብ ህይወቶም መሰረታዊ ለውጢ ዘምጽእ ስለ ዝኾነ ብስራሕ ከማዕብልዎ ምዃኖም ኣረጋጊጾም። ሞያ ዘይበርስ ሃብቲ እዩ ዝበለት ካብ ተመረቕቲ ወይዘሮ ንግስቲ ሓድጉ ብወገና፣ እቲ ስልጠና ኣካል ናይቲ መንግስቲ ማሕበረ ቁጠባዊ መነባብሮ ዜጋታት ንምምሕያሽ ዘካይዶ ዘሎ ጻዕሪ ምዃኑ ብምምልካት፣ እቲ ስልጠና ስፍሓትን ቀጻልነትን ክህልዎ ተላብያ። ናይ ቅድን ናይ ስፌትን እየ ተማሂረ። ቅድሚ ሕጂ ድማ ዝነበረኒ ሞያ እዚ ክዳውንቲ ምጥላፍ፣ ናይ ገዛ ዲኮሬት መግበሪ ገለ ይገብር ነይረ። ሕጂ ግን ንለውጢ ንክገብር ስለ ዝደለኹ እየ ቅዲ ክዳን ክምሃር መሪጸ። ማእከል መሰልጠኒ ኮማዊ ማእከል ሚኒስትሪ ዕዮን ሰብኣዊ ድሕነትን ሕጂ ንመበል 22 ግዜኡ ብዝተፈላለየ ሞያታት ከም ዘሰልጠነ ሰነዳቱ ይሕብር።